سلام نايز مدب تخاتاتل كلهم أملاخ يبارككم كله سلام تهلو تسفاي قبل نايلومي مدبنا دما كم تسرع مالتيو مصحف نبي دانيال نصنع له كيزي اخيلو بتخاتاتالي كفلتات كفافيلنا نصنع لنا مصنعت مصحف قدسيو አይፈለጥኒ ምናልባት መጀመሪያ ጊዜኩም ነዛ ቪዲዮ እዚ አትሪእዋ ዘለኹም አቀዲምና ዝጀመርናዮ 6 ተኸፋላት አሎ መጽሐፍ ቅዱስ ኢና ነጽንዕ ዘለና ሓደ ክፋል ናይ መጽሐፍ ቅዱስ ድማ መጽሐፍ ነቢ ዳንኤል ዝበሃል እዩ ስለዚ ብኸፋፊልና ነጽንዕ ለና እዚ ሻውዓይ ክፋል ስለዚ ኣብ ዩቲዩብ ከድኩም መጽናዕት መጽሐፍ ነቢ ዳንኤል ካብ ቀዳማይ ክፋል ክሳብ شادشاي كفال درو أبو سلزلو كتريو تقوليهم نتوم مصحف قدوس نبزع بازار السخفوت أزدلي دما تكافلوهم دما تقولوا مالتي سلزي حجر ما كم تقول ساعة نقبره بتصولت كن جمرنا أملاك متان كمرحنا كابزي حجي نمهارو كفال نايت مصحف تاينا اكتئابير كبار خلنا مالتي نشتو عالك بنا نسألي هيو أملاخ سماين مدرن فتركا أملاخ أمالختي قويتا قويتوت نقوس ناي نقستات أملاخ أبراهامن أملاخ إسحاقن أملاخ يعقوبن نمسكنك لنا إذا معلت لزهب كنا تمسكن قال كان خنا صنعو بو هيوت كنركب فقد كاس لزخوني نزيق جيز مديب كالنا الله خامونا مسكنا ما أخلنا ترخب كان كلهم نزي ملقت السمعو مشتوع على حبهم ديليت أحضروا لهم ديليت نتلوهم دما بثي فلت أمودلو كصنعو مسؤوم كن مساناكم باسم يسوع آمين سلازي كورا سمعتي قال እግዚአብሔር መጽሐፍ ቅዱስ ታይል አታገር ቃል እግዚአብሔር ስምዒ ማንያቱ ኢየሱስ ኣብታ ዝሓለፈውን ጥቂሰን ነረ ሓት ዝበላ ቃል አላ ሰይጣን ኣብቲ በረኻ ኣብቲ ምድረ በዳ ወደ አምላክ ተቆንካሲ ነዚ እምነዚ ናብ እንጌራ ለውጦ መስበሎ ኢየሱስ እንታይ ኢልዎ ሰብ ካብቲ ካብ አፍ አምላክ ዝወፅእ ኩሉ ቃል እንበር ብእንጌራ ጥራሕ አይነብርን እዩ እግዚአብሔር ይፈጥርና እግዚአብሔር በመልኩዕ ፈጥርና ሰዓሰባት ይሓቱ ትርጉም ናይ መንባሬ ትርጉም ናይ መፍጣሬ እንታይ ዝብል ሕቶ ታመልሳ እንታይ እግዚአብሔር ንሰብ በመልኩዕን በመስሉን ፈጥርዎ ሰብ ካብ አምላክ ምስራሓው ምድሕሪ እግዚአብሔር ካልእ መደብ አውፅኢል ናይ መድሓን መደብ ማለት እዩ ስለዚ ኩልና ካብ አምላክና መፂና ሓጎስና ሰላምታ ድማ ንዑ ኣብ ምፍላጥን ንዑ ኣብ ምስዓብን ዝተመርኮሰ እዩ ስለዚ ዕድመኩም ኣብ ዝተፈላለዩ ደረጃ ዘለኹም ክትኮኑ ትኽእሉ ኢኹም ነሰማዕኹም ሰምዕዎ ዘለኹም መልእኽቲ ግን ፈትንዎን አምላክ እግዚአብሔር እሙን አምላክ ፈጣሪ ድማ እዩ ስልጣን ከዓ ናቱ እዩ ኩሉ ሳዕ ንሱ ኣብ ዝፋን ዘሎ ታሪክ ድማ ኣብ ትሕቲ እዩ ሞኑእቶን ኣብቲ መደብና ከምታ ቀዲመ ዝገብሮ እንታይ ነቲ ኣነ ዝዛረቦ ብስላይድ መልክዕ ብጽሑፍ መልክዕ ክትርእይዎ ኢኹም ከተንብብዎ ኢኹም መጽሐፍ ቅዱስ ሒዝኩም ድማ እንዳገንጸልኩም ከተወዳድርዎ ትኽእሉ ኢኹም ማለት እዩ ምክንያቱ እቲ ዝበለጸ ንክተስተውዕልዎ ኣቀዲሞን ኣብ ዝሓለፈ ጥቂሰ ኢኹም ዝነበርኩ እክብ ኢልኩም ስድራ ቤት ኮይንኩም እንተደኣ ወለዱ ኮይንኩም ቆልዑ እንድሕር ኣለኹም ተኣኪብኩም ነዚ ክትርእይዎ እቲ ዝበለጸ በረኸት ክርከቡ ይኽእል ማለት እዩ ምክንያቱ ሰብ ክሪኦ እንዳኸኣለ ከሎ ጥራሕ ሓደ ሰብ ኮይኑ ዝዛረብ ዘይኮነ ትሰምዕዎ ትርእይዎ ተንብብዎ ድማ ማለት እዩ ባር ከምታ ቀዲመ ዝበልክዎ ነቲ ስላይድ ከካፍለኩም ድሕራይ ድማኒ ካብኡ ተበጊስና ክንጅምር ኢና ማለት እዩ ኦኬ ናይ ሎሚ መጽናዕትና እንታይ ዝብል ካብ ጉድጓድ ኣናብስ ናብ ጉድጓድ መላእኽቲ ካብ ጉድጓድ ኣናብስ ናብ ጉድጓድ መላእኽቲ ሻውዓይ መጽናዕቲ ኣብዚ መጽናዕቲ ዝኽንመሃሮ ንኽእል ድማ እንታይ እዩ ዳንኤል ኣብ መንግስቲ ባቢሎን ሳልሳይ ገዛኢ እዩ ነይሩ ብድሕሪኡ ድማ ኣብ ትሕቲ ዳርዮስ ሜዶናዊ ኣብ ባቢሎን ኣብ ልዕልቶም 3 ኣመሓደርቲ ንክኸውን ሸይምዎ ትንጉስ ማለት እዩ ኣብቲ እዋንቲ ዕድሚኡ ልዕሊ 80 ዓመት እዩ ነይሩ ልክዕ ከምቲ ናብ ምርኮ ባቢሎን ክውሰድ ከሎ ዝነበረ ድማ ንኣምላኽ እሙን ነይሩ ኣብ ምዕራፍ 1 ርኢናዮ ከም ዝነበርና ናይ ብሓቂ ልዕሊ 80 ዓመት ክኸውን ከሎ ብንእሽትኡ ከሎ እሙን ነይሩ ዝክሩ ኢኹም እንተ ኣብቲ ናይ ቀዳማይ መጽናዕ ካልኣይ መጽናዕትና ዝረኣናዮ
تمغبي زركسن خيكون مستي استمهاركو مسو زغراچو خيكون بزبل نشتي كله تماريخو كله اموننتو اريو اجيغن دخني عامታት حاليفو መንግስታት حاليفهم ገና اموننتو ተመስኪሩሉ እቶም ድሕሪሕሮም ዝመጹ መንግስታት እውን ዝለዓለ ሽመት ዝለዓለ ስልጣን ከቀምጥዎ ከለው ኢና ንርኢ ማለት እዩ እሙን ምዃኒት መቲ ቀንዲ ነገር ስለዚህ ኣብዚ ሕጂ ንሪኦ እንታይቲ ኣገደስ ነጥብታት ኣብዚ ንሪኦ መጀመርያ ፍጹም ሰብ ከም ዝኾነ ዳንኤል ብኸምኡ ተገሊጹ ከም ዘሎ ኣብ መጽሓፍ ቅዱስ እዚ እንታይ ማለት ከም ዝኾነ ድማ ንሪኢና ካልኣይ ድማ ብመስጎግቲ ዝሓለፈ ሰብ ኣብ ዳንኤል ምዕራፍ 6 ካብ 6 ክሳብ 9 መስጎግቲ በእንግሊዝኛ persecution ይብልዎ ስለቲ ናትካ እምነት ናትካ ኣብ ውሽጥኻ ኣብ ልብኻ ዘሎካ ንነፍስኻ ወይ ባ ነቲ እትኣምነሉ ነገር ዘይትሽየጥ ሰብ ክትከውን ከለኻ ከጋጥመካ ዝኽእል ፈተና ቀሊል ኣይኮነን ካብዚ ክንመሃር ኢና ካልእ ናይ ጸሎት ሰብ ከም ዝነበረ ድማ ንመሃር ዳንኤል ናይ ጸሎት ሰብ እዩ ጸሎት ድማ ምስ እግዚአብሔር ምዝረራብ ማለት እዩ ብዙሓት ሰባት ንጸሎት ኣይተመሃርኩምን ኣለኹም ግን ምስ ጸሎት ማለት እግዚአብሔር ይሰምዕ እዝኒ ዝገበረስ ኣይሰምዕን ዶ ኣፍ ዝገበረስ ኣይዛረብን ዶ ዓይኒ ዝገበረስ ኣይርእን ዶ ይብል መጽሓፍ ቅዱስ ስለዚ ከምዚ ንሕና ንሓድሕድና ንዛረቡ እግዚአብሔር ድማ ይሰምዕ ትዛረቡ ማለት እዩ ስለዚ ዳንኤል ነዚ ኣፈሊጡ ናይ ጸሎት ሰብ ከም ዝነበረ ንርኢ ካልእ በኣምላኽ ዝተሓለወ ሰብ ሓላዊኡ እግዚአብሔር ነይሩ እግዚአብሔር ንኩልና ክሕልውና ተስፋ ሂቡና ኣሎ ግን ከመይ ገይሩ ነዛ ተስፋ እዚኣ ከም ዝፈጸማ ድማ ኣብ ህይወት ዳንኤል ክንርኢና ስዕብና ንሪኦ ድማ ቅኑዕ ምዃኑ ዝተረጋገጸሉ ሰብ ማለት እዩ ቅኑዕ እዩ ነይሩ ግን ዘረጋገጸሉ ኩነታት ድማ ክንርኢና ሕጂ ንሪኦ ሰብ ዳንኤል ፍጹም ሰብ ማለት እዞም ራእስታት እዚኣቶም ናይ ብሓቂ ቀኒኦምሉ እዮም ነይሮም ቀኒኦምሉ ኣብ ዳንኤል ምዕራፍ 6 ፍቅድ 4 እንታይ ነንብብ ሽዑ እቶም ራእስታትን መሳፍንትን ንዳንኤል ብናይ መንግስቲ ጉዳይ ምኽንያት ክረኽብሉ ደለዩ ግናኸ እሙን ነበረ ገለ ጌጋ ወይስ መንቀፍ ከዓ ሰኣኑሉ እሞ ምኽንያት ወይስ መዐንቀፍ ክረኽብሉ ከቶ ኣይከኣሉን ሕጂ ኣብ ኩሉ ትትነብሮ ናብራ ብኩሉ ዋላ እንትኸድካ ግን ቅን ዝበሃል ነገራት ኣሎ ቅን ልዕሊ ኩሉ ግን ኣብዚ እንታይ ኢና ንርኢ ዳንኤል ስለቲ ዝኣምኖ ኣምላኽ ስለቲ ሓቀኛ ኣምላኽ ስለ ዝኾነ ትመትከሉ ብድሕረ ባይታ ብድሕሪት ዝዓይ ዘለዎ ሓይልታት ድማ ክፉኣት መናፍስቲ እዮም ማለት እዩ ሰባት ኣይርድኦም ክኾኑ ይኽእሉ ግን ካብ ሓቂ ወፂኻ ካብቲ ናይ ኣምላኽ ቃል ምስ ሓደ ናይ ኣምላኽ ቃል ወይ ድማ ሓደ ናይ እግዚኣብሔር ሰብ ስለ ኣምላኽ ኢሉ ዝገብሮ ነገር እንዳ ብቕንዕና እንዳገበሮ ከሎ እንተ ደኣ ዝቃወሞ ኣለኻ ኮይንካ ናይ ካልእ መንፈስ እዩ ሰብ ክፈልጦ ይኽእል ዘይክፈልጦ ይኽእል ካልእ ጉዳይ ግን ኣብቲ ህይወት ናይ ዳንኤል ድማ ንሪኦ ኢና ምክንያቱ እግዚኣብሔር ብተኣምራት ክዓይ ከሎ እቶም ኣንጻሩ ዝተላዕሉ ድማኒ ከጋጥሞም ዝኽኣለ ሓደጋ ክንርኢ ከለና ከምኡ ምዃኑ ኢና ንርኢ ቀፂልና ንሪኦ ዳርዮስ እቲ ንጉስ ማለት ናይ ሜዶንን ፋርስን ናይ ዳንኤል ቅንዕናን እሙንነትን ብምስትውዓል ኣብ ልዕሊ እታ መንግስቲ ገዛኢ ክኸውን ሸሞ ሕጂ ግደብ ሕሰቦ ኣቐዲሙ ኣብ ናይ ባቢሎን በዓል ስልጣን ዝነበረ እዩ መብዛሕትኡ ኣብ ናይ ዓለም መንግስታት ኣብቲ ቅድሚኦም ዝነበረ በዓል ስልጣን ነቶም ካልኦት ሓደስቲኦም እሙናት ናቶም ዝኾኑ እዮም ዘርኢ ግን እንተ ደኣ ሓደ ሰብ ጥዑይ ምዃኑ ተረጋጊፅሉ ብዘይገድስ ኣብቲ ዝሓለፈ መንግስቲ ዋላ ይንበር እቲ ናቱ እሙንነት ከም ዘመስክር ኢና ንርኢ ኣብዚ ነገር እዚ ማለት እዩ እሙን ከም ዝነበረ እዚ ነቶም ካልኦት ኣመሓደርቲ ብቕንኢ ከም ዝመልኡ እዩ ገይርዎ እዚ ሉሲፌር ወይ ድማ እቲ ናይ መጀመርያ መልኣኽ ዝወደቐ ነዛ ዓለም ሓሚስዋ ዘሎ ኣብዚ ዓለም ዘሎ ሰይጣን ንሱ ብቕንኢ ከም ዝጀመረ ኣብ መጽሓፍ ቅዱስ ነንብቦ ኣብ መጽሓፍ ነቢ ኢሳያስ 14 ከምኡውን ኣብ ህዝቅኤል መጽሓፍ ነቢ ህዝቅኤል ምዕራፍ 28 ስለዚ እዚ እቲ ንዳንኤል ዝተዋህበ ስልጣን ተመንዮሞ ቀኒኦም ማለት እዩ ሰባት እዚኣቶም መሳርሕቲ እዮም ንዳንኤል ምስ መርመርዎ ንሱ ጥዑይ ኣመሓዳሪ ከም ዝኾነ እዮም ፈሊጦም ቅኑዕን ፃዕራምን ዘይተበላሸወን ሓቀኛን እሙንን ብተኣማንነት ዘገልግል ሕማቕ ልምዲ ከዓ ዘይነበሮ ነይሩ ግን ከዓ ቀኒኦምሉ እንታይ እዮም ገብሩ ርኤና በቲ ዝነበሮ እሙንነት ኣቢሎም ከጥቅዕዎ ወሰኑ ካብ ሕግታት እቲ መንግስቲ ንሕጊ ኣምላኹ ኣብ ልፁ ዶ ከም ዝብልን እሙን ኮይኑ ከም ዝነብርን ይፈልጡ ነይሮም እዚኣ ፀቢቆም ፈልጡ ነይሮም ስለዚ በታናቱ ኣብ ኣምላኽ ዘላቶ እምነት ብኣየሮም ከጥቅዕዎ ደልዮም
ولا حنت أبر زينبرو أنت زينبرو بقول تجبره سبقون يروحوا بتأمنوا تخمس صور لي رينا خميك قصر كم صغير بمسجوك تزحلف السب جي سلمتاي بمسجوك تحاليفون دلائنا بمعرف شديش فقر شوعتنا نبد كلها تمام ماخرتن مسلينتاتن شمامنتن مسافنتن أماخرتن مسلينتاتن بزن ثلاثة معالت زين ونقول نعخان زي كوينو نزخونه يكون أملاك ويس نسب زلمني أبغى القواد أنا بس كم زدربة تأزاز نقول كتصنع برتكل كل كأوج حبيرم مخورو زي حجي أبتي انتهي بزلو أبتناي من أملاك نجراتيو بدن ثلاثة معالتات له مقنياتو ندانيل مفنترا نمقبار مالتي كمي كون كم زغل كرينا حجي أزيو ذا سلت من محدار نخهلو تنقص 220 رأس تاع شوينو جمرة هذا كابت هذا قطعت نايز جوجلن تاعي كون زغل نتي استوهبهم سلطان أنصار تنقص وريت نخالو زخولهم بمخاني ومن النت ناي كلهم مراحتين من الرجاجات كلتي زجبر طلبات ويحطوتات مستوسنه جزي بتنقص ابيلو حلفكم زلو حسابات يوم زي حجي ندانيال لمحازي امزا قدينا زبلنا ابر زبها لاي ترخبون اموري نير بكل منقدو جين نايتاتهم شرحين رايو بزي مس ازي تخاتيتو وي تتقايلو زنبره دما نامالختم موكاسي نيرو ازي ننايت النقص كنتنت نمئنقاد تبايلو استعالمه وكيلنا املاك كوينو ايفلطن كمون انصار دانيال زعلمتهم كل نيرو انتي مالتي ناي نقص كنتنت مئنقاد تبايلو بشكت مالتي ناي بحقي ناي كونتنت ناي تعبيت مستححازه ينبري مسغبراوነት متححازه يبلو ግን يسرح ابتي نقص مالتي كومون تغيرهم نعو كسدعو خم زقولو سلازا امنو እቲ ሕጊ ሓንሳብ ምስ ፀደቐ ክቕይር ኣይከኣልን ነበረ ዳንኤል ተኾነነ ነቶም ኣብ ጉድጓድ ኣናብስ ዝነበሩ ኣራዊት ኣናብስ ድማ መግቢ ተሰርዓሎም እንታይ ማለት እዩ ናብ ጉድጓድ ኣናብስ ክድርበ ማለት እዩ ከም መቕፃዕቲ ስለዚ ኩሉ ተጠንቂቖም ብኽፍኣቶም ብሕሉል መንገዲ ገይሮሞ ንዑስ ከመይ ገይሮም ከም ዘፈንጥርዎ ምክንያቱ ኣበር ዝበሃል ኣይረኸቡሉን ጌጋ ዝበሃል ኣይረኸቡሉን ግን ብኣምላኹ መፅኦሞ ንስኸ ኣብ እንታይ ክገብር ክንሪኦ ኢና ناي صلوت السب صلوت بالطعمي قاليهم صلوت ندحر زي تمهاركم كونكم صلوت بزح نجار يحلفكم على نجزيابهير بصلوت كنزاراربو يزيد زلع على برختي تواهب النازل دانيال دما ازي حجز كم تصحفه مسفلته نابيتو خده اتن مساخوتي تا عبدروز نبرت بيتو نابي يرسالم ابيدن تخفيت النبرامو كمتي قدم زغبروز نبر 3 ساعه معلتي ابكل ما املاخ بوركو እንዳተን በርከኸ ጸለየን አመስገነን እዚ አምዕራፍ 6 ፍቅድ 10 ትረክብዎ ትኽእሉ ኢኹም ስለዚ ክንደይ ሰዓት ትጽልዩ ኣብ መዓልቲ እዚ ነፍሶ ከፍና ክንሓቶ ንኽእልና ክንደይ ሰዓት ንጽልይ 3 ሰዓት ይጽልይ ነይሩ ልክዕ ከምዚ ቁርሲ ምሳሕ ድራር ምስ እግዚአብሔር ይዘራረብ ነይሩ ንሶም ድማ ነዛ ዘይተቋርጥ ልምዲ ከም ዘላቶ ስለዝፈልጡ ትሪእዎ ኣለኹም ኣብ ስእሊ ማዕጾ ከፊቱ ንኢየሩሳሌም ገጹ ይጽልይ ስለምንታይ ናብ ኢየሩሳሌም ገጹ ይጽልይ ኣብ መጽሓፍ ቅዱስ ኣብ ካልኣይ ዜና መዋዕል ምዕራፍ 6 ፍቅዲ 20 ክሳብ 40 ክትንብብዎ ትኽእሉ ኢኹም ግን ኣብ መጽሓፍ ከምኡ እታ ቤተ መቅደስ ክትቅደስ ከላ ከምኡ ኢሉ ጸልዩ ሰሎሞን እቲ ንጉሳዊ ኣዋጅ ኣቦቱ እንዳሃለዎ ከሎ ዳንኤል ናይ ጸሎት ልምድታቱ ክሓብኡ ኣይፈተነን ልክዕ ከምቲ ዝገብሮ ዝነበረ ኣንፈቱ ናብ ኢየሩሳሌም ኣቢሉ ምጽላዩ ቀጸለ ሕጂ ንእስነት ንእሽቶ ከሎ ንኣምላኽ ዝእዘዞ ዝነበረ أملاك دما أبكل عدمي زي حادقو سلمنتاي حجي مسأرقة نتي هواتو ملوء زنبرو العلامة نتي بملوء هواتو زي حادقو أملاك سلمنتاي حادقو حجي كومو خقبر زخل سبالو دو تلو عبقيقاي جن دانيال كوما أي قبران مالت فتون النبابرة إكزيابير تحلو إكزيابير أملاك مسؤول كم زخوني أب زدنق من قدي أب كل عدمي ريوي لذي دانيال لما كله فليت عنده هاللو كله إذا مقبار أنت كخطلو زخيل أنتاي مخانو يفلت عنده هاللو كله تاز قبراز نبرة أي قارس مس أملاكم الزراب مالتي أبتي أمونغو حماقن صبون زلو خينات أملوكو تأورا قداي
نمنن بخمين نملخ قاليهم ሃይማኖት እምነት መጽሐፍ ቅዱስ እንታይ ናኹ ኢየሱስ ክርስቶስ እንታይ እዚ ሕቶ እዚ ናይ ሞትን ናይ ህይወትን ሕቶ እዩ እንተደኣ በአዎንታ መልስክምዎ እንተደኣ ብዛዕባ ኢየሱስ ብዛዕባ መጽሐፍ ቅዱስ ብቕንዕና ማለት ናይ ግድን ብግዲ ምእማን ዝበሃል ነገር የለን ግን ብቕንዕና እንተደኣ ነዚ ነገር እዚ አዎንታዊ መልሲ ይኩሞ አምላክ ክሕግዘኩም ይኽእል እዩ እንተኾነ አሞዳቱ እታ መልሲ ነዛ ትህዋ ንኢየሱስ ብኸመይ ትርእይዎ ኢየሱስ እንታይ ይናዓኩም ብዛዕባ ኢየሱስ ክትሓስቡ ብዛዕባ አምላክ ዝገብሮ ናይ ተበጃውነት መደብ ናይ መድሓን መደብ ብኸመይ ርኢኹምሞ ዝብል ንዓት ህዋ መልሲ ወይ ናይ ዘላለም ህይወት ክትረኽቡ ኢኹም ወይ ናይ ዘላለም ክትጠፉ ኢኹም ማለት እዩ ስለዚ ግን መሰረታዊ ነገር እንታይ እዩ ድሌት ክሓትት ክኽእል ኣሎ አምላክ ብመንፈሱ አቢሉ ከም ዝዛረበኩም ርግጽ እዩ ግን ናይ ግድን እቲ ምድሓን ናይ መርገጽ የድልዮ ማለት እዩ ትሰብ ወይ ቀበሎ ይኽእል ወይ ክነጽጎ ይኽእል እንተኾነ እቲ መትከል አድላይ እዩ አምልኾ ወአውራ ጉዳይ ኣብ ህይወትና ንውስን በትንነብሮ መነባብሮ አምላክ ንስዕቦ ዲና ኣይንስዕቦን ንርኢና ኣብ አምላክ ዝህልወና ተኣማንነት ምስቲ ምድራዊ መንግስትና ዝህልወና እንተተገራጨው እንታይ ንገብር ዝሕጂ ብዙሓት ሰባት ዝሓትዎ ሕቶ እዩ ኣብዛ ዓለም እዚኣ መንግስታት ዓለም ናይ ግድን ዜጋታቶም ክቋጻጸሩ ሕግታትን ስርዓታትን የውፅኡ መንግስታት ጽቡቕ እዩ መንግስቲ ክህልወካ ስርዓት ክህልወካ ሕንፍሽፍሽ ጽቡቕ ኣይኮነን ግን ከዓ አምላክ ድማ ኣሎ ምክንያቱ ንሱ ዝገዝእ እንታይ ትገብር ናይ አምላክ ዝበሎ ሕግን ምድራዊ መንግስቲ ዝበሎ ሕግን ክጋራጮ ከሎ እንታይ ትገብር እዚ ብዙሓት ሰባት ዝሓልፍዎ ተመክሮ እዩ እቲ እንገብሮ ውሳኔ ኣብቲ ሎሚ ዝህልወና ኣረኣእያ እዩ ዝምርኮስ ከላዚ እምነት ዝበዓል ፈልጥ ኢልካ ስቂልካ ምስ ከም ውሕዝ ዲኻ ክትጠዋወ ወይስ ኖ ኣነ ኣብ መንግስቲ ዘለኒ ግቡእ ፈልጥ እየ ኣብ ኣምላኽ ዘለኒ ግቡእ ፈልጥ እየ ስልጣን ኣምላኽ ካብ ስልጣን ሰብ ይዓቢ ኣምላኽ ይፈጣሪ ናቱ ሕግን ስርዓትን ዝለዓለ እዩ ስለዚ እንተተገራጨወ ምስ ኣምላኽ ይደው ምባል ይሕሸኒ ዶ ትብል ወይስ ነቲ እምነትካ ብዙሕ ትርጉም ኣይትቦን እዚ እምነትካ ኣብ ኣምላኽ የርኢ ማለት እዩ እንታይ ዓይነት እምነት ከም ዘለካ ዕለት ዕለት ናብ ኣምላኽ ይጽልይ ድየ ኢልካ ክትሓትት ኣለካ ንሰንበት ከምቲ ኣምላኽ ዝኣዘዞ ንኣምልኾ ይፈልያ ድየ ሰንበት ክንብል ከለና ታሻብዒት መዓልቲ ማለት እዩ ብትግርኛ ብልምዲ ቀዳም ንብላ ታናይ ብሓቂ ሰንበት ንሳያ እዛ ሕጂ ብትግርኛ ሰንበት ትበሃል ሰንበት ኣይኮነትን ኣብ ኣምላኽ ኣብ መጽሓፍ ቅዱስ ኣይንረኽባን ኢና ባዕሎም ሰባት ዝፈጠርዋ ናይ ካቶሊክ ቤተክርስትያን ዝቀየረታ ሰንበት እያ ስለዚ ብዛዕባ እታ ሰንበት ታሻብዒት ማለት 10 ትእዛዛት ኣለዋ ካብተን 10 ትእዛዛት ተራብዒት ትእዛዝ ሰንበት እያ ሰንበት ድማ ታሻብዒት መዓልቲ እዛ ሕጂ ብልምዲ ሰባት ቀዳም ዝብልዋ ዓርቢ ዕርበት ፀሓይ ክትዓርብ ከላ ከምኡውን ቀዳም ፀሓይ ክትዓርብ ከላ ክሳዕ ሽዑ ዘሎ ግዜ ሰንበት ይበሃል ስለዚ ከምቲ መጽሓፍ ቅዱስ ዝብሎ ንሰንበት ትሕልዋ ዲኻ ወይ ትሕልውያ ዲኺ ገለይኹም ዝሓድሽ ክኸውን ይኽእል እንተኾነ ግና ከምኡ ኢቲ ሓቂ እንታይ ትገብሩ ብዛዕባ ምስ ኢየሱስ ክርስቶስ ዘሎካ ዕለታዊ ርክብ ከመይ ይመስል እዚ ከዓ ኣገዳሲ ሕቶ እዩ ማለት እዩ ቀፂልና ንሪኦ ብኣምላኽ ዝተሓለወ ሰብ ማለት እዩ እቲ ንጉስ እዚ ነገር እዚ ምስ ሰምዐ ኣዝዩ ጓሃየ ምእንቲ ከናግፎ ከዓ ልቡ ናብ ዳንኤል ኣድሃበ ፀሓይ ክሳዕ ትዓርብ እውን ንኸድሕኖ ተጋደለ መፈንጥራ እዮም ገይሮምሉ ዳንኤል ነቲ ንጉስ እውን ነቲ ኣቐዲመ ጠቐስክዎ ነቲ ናቱ ኮንትነት ነቲ ናቱ ቫኒቲ ይብልዎ ብእንግሊዝ ንዑ ኣኮሞዴት ክገብሩ ወይ ድማ ንዑ ከስተ ንምስትእንጋድ ተባሂሉ ዝተገብረ ነገር እዩ ነይሩ ንዑ ነኽብረካ ኣለና ነልዕለካ ኣለና ተባሂሉ ንዳንኤል ከዓ ከም ዝተሓዝ ተገይሩ ዳሕራይ ድማ እቲ ንጉስ ከም ዘይቅይሮ ከዓ ኮይኑ ማለት እዩ ሕጊ መድንን ፈራስን ዘይቅየር ምክንያቱ ገይሮም ከዓ ንዑ እውን መፈንጥራ ገይሮሞ ኣለዎ ማለት እዩ መፈንጥራ እትዮሞ እዞም ኣመሓደርቲ ንዳንኤል ከም ሓደ ንናይ ንጉስ ኣዋጅ ዘይእዘዝ ሙሩኽ ስደተኛ ገይሮም ኣቕረብዎ ነቲ ፍሉይን ዓይነታውን ዝኾነ ባህርያቱ ደይ መደይ ኢሎም ኮነ ኢሎም ጎሰይዎ ዳንኤል ከመይ ዝኣመሰለ እሙን ሰብ ዝነበረ እንታ ዘይተረኽቦ እንዳሃለዎ ከሎ ከጥፍእዎ ስለ ዘለዩ ብቅንእ ስለ ዝተመልኡ
انتايلهم اذا سدتنيا إلهم كم سدتنيا غيرك صح حجي خمسة أمثلة تحسسبها ناي عليتاونت وي ريسيزم زبحال نجر نرينا على عالمنا سب بحر سباك إيرن حاتيات مسأتوا مالك كنتنتي كن سمع عري كله زيابير نسب نقولنا ريسيزم تاي مالت وي دما عليتاونت تاي مالت فسيمك مسنا فلطتون اي كيدني تتحساسبا بهايمان بمصحف قدس مصينا دما كلنا السبات كبينا مصينا كبادام هيوان نا مصينا تقدميت عالم مستفاد دما كلنا سبات كابنو هنا مصينا لذي احنا كلنا حدا املاك يزلو ስለዚህ ኢትናይ አነ ይበልጽ ስደተኛ ኢኻ ካብ ካላ ዓዲ መጽኻ ካብ ካላ ሃገር መጽኻ ዝብላ ተሐሳስባ ኮንቲኒቲ ፈጽምካ ኣብ ሓቂ ዘይተመርኮሰ ክእመን ዘይግብኦ ተሐሳስባ እዩ እንተኾነ ዘም ሰባ እዚኣቶም ከምኡ ክብሉ ዳንኤል ኣቕሪቦሞ ማለት እዩ ነቲ ፍሉይ ዓይነታውን ዝኾነ ባህርያቱ ደይመ ደይሎም ጎስዮም ሓሊፎም ኣብዚ ዋንዚ እቲ ንጉስ በዚ ሽርሕ እዚ ኣይተፈንጠረን زما ما حضرتي كفو ويحمق حسابات كم زلوهم تجنزيبوت نقص مالتي معالتي بملئتان دانيال كاموت كدحنا له زخ المنجدي أمن دا يحلفه تخونا جنا أي كألن زي حجيب زعبا بيلاطوس نذكرنا خلينا نقول تنا يسوع كريستوس جبنا خمسة كنا ندافلته تخونا جن تم هزبه سقله سلو زبلوه كسقله وران سبيته بحلمي تناجر وان ده الله خلو نسجن نفسه سلطانو دليو مالتي نتقنع نجر كجبراي كالن زخونه نسب معالت فردين تاز جبرا وساني ملسخ بلايو جن مسو استححازي زدمات نقص كدحنو ملو معالت خجادل وعيلو يبلنا اتي بناي دانيال تأماننت ازيو استمسط نقص كم زخبل تزاربه اتي كل غزي تغلغلو املاح كانس يناغف كايلو مالتي دانيال هجي دانيال انتي نردلنا دانيال أملاك ندانيال نخحلو انتي جيرو ملآخو سديدو مسحاب قدس تايب لنا أب مزمور رايت مبل 30 شوعة ملآخ زيابير أب زريعة مصفر هو يسفر يناقفهم دمه ملآخ تقالو ملآخ تأملاك قالو حيالات برطعة زيابير نتو مناتو هزبي كحلو يلو زلوكو لذيك زيابير يحلوكا دانيال لما أمون سلزخونه نافتو كد غوادا نابس سوان تدربي ملآخو لي يخلو كحلوه مالك لذي لومي እግዚአብሔር ملآنا أملاك ملآخ كحلوكم تدلجكم እግዚአብሔር بملآخته غيرو بمنفسه غيرو مرحاكم بملآخته بتوم غيرو كحلوكم تدلجكم نعو أمنات كنو مالك نعو أمنات مخان يوتي أزيو أقداس እግዚአብሔር ما نتومناتو أمنات زخون أي حد قومني قال إنريو نصوه مخانو استرقاقص له سب يبي تجي شعو دانيال انتايلو تدخل كل أملاك تدخل تقول كل أملاك يدحنك كحلوك كاي مسبولو شعو دانيال ننقص ونقص نزل العالم هي وكن ونقص أبكرمي نصوه كوينة ترخيبه إيمو أبكرمي خا عيبدل كنمو أملاكي ملآخو ليخو أف أنا بس عصوه كتونا يقود إن إلو ملسلو إذي ملاك እግዚአብሔር ትሪኦ ዘለኹም ኣብ ስእሊ ملاك እግዚአብሔር ኣምላኽ ሰዲድሉ መላእኹ ሓሊዎን ዳንኤል ማለት እዩ እሙን ስለ ዝነበረ ድሕሪ ድቃስ ዘይብሉ ለይቲ እቲ ንጉስ ኣብ ወጋሕታ ናብቲ ጉድጓድ ናብስ ከይዱ ዳንኤል ብህይወት ድኾን ይጸንሕ ይኸውን ከምታ ቀዲምና ዝረኣናዮ ዳንኤል በመሰረት እቲ ኣዋጅ ዕዳ ናይቲ ዝፈጸመ ገበን ከፊሉ በታ እምነቱ ምክንያት ገበን ማለት እዩ ገበን እኳ ተዘይነበረ بدحرز داريوس نابتوم ناي حق جبنانياتا بقنئن بحاسوتن بخدعتن زمولو سبات نابوم قص مليسو مالت ناي دانيال تأمراتها زخون حلوة ملاك እግዚአብሔር መጽዮ አድሒንዎ ሞት ናይዞም ሰባት ዚኣቶም بفጥነት ተኸቲልዎ ዳሪዮስ ናይ ዳንኤል ተኣማንነት አረጋገጸ ኣብ ስልጣኑ ድማ ደጊሙ አጽንዖ ዳንኤል أبزستو هو سلطان بوحدو كساب سالسي عامت ناي كيروس أغلقيلو أملاك إسرائيل ومون كم زخونة دما أرغاقصن مسكرن إذا دما تمثال نايتا نلولاونت إتي هياو أملاك نمرغاقات كلنا براق أب كلمة نقوس ناي نقستات سجدالا ناي مودعتا معالتيا مودعتا دما سباتكم أخبابريهم كل زيافير زقبرو صادقيو سلازي
እግዚአብሔር መገድታት እግዚአብሔር ውን ኣብዚ እንታይ ኮይኑ ማለት እግዚአብሔር ጻድቅ ምዃኑ ኣመስኪሩ ክልተ ነገር ዳንኤል እሙን ስለዝኾነ እግዚአብሔር ሓደጎን ካልኣይ ድማ እግዚአብሔር ሓቀኛ ኣምላክ ከም ዝኾነ ድማኒ ኣመስኪሩ ተኣምራት ገይሩ ሓልይዎ እቶም አንጻር ዳንኤል ዝተላዕሉ ድማን ኩሎም እንታይ ኮይኖም ተዋሒጦም ማለት ናብቲ ጉድጓድ ናብስ ከም እንደገና ተደርብዮም ዳንኤል ድማ ናብ ዙፋኑ ተመሊሱ ታይና ንመሃር ካብ ታሪክ እዚ ንእግዚአብሔር ንኣምላኽ ነቲ ዝፈጠረና ኣምላኽ ብመልክዑ ዝፈጠረና ኣምላኽ ድሕሪ ውድቀት ውን ተበጃዊ መድሓኒ ዝሰደደልና ኣምላኽ ንዑ እምናት ክንከውን ነቲ ዘዳልወልና መድሓን ድማ ክንቅበሎ ንዑ ክንደልዮ ከመይ ጌርና ንእግዚአብሔር ከም እንደልዮ ከመይ ጌርና ከም እንጽሊ ከመይ ጌርና መጽሓፍ ቅዱስ ከም እንንብብ ኣይንፈልጥን ንኸውን ግን ድልየት ክህልወና እንድሕዳ ጀሚሩ እግዚአብሔር ክድግፈና ይኽእል ብዙሕ መንገድታት ኣሎ ንእግዚአብሔር ክንፈልጠሉ ንኽእል ሓንቲ ክንገብራ ንኽእል መጽሓፍ ቅዱስ ኣልዒልና ከነንብቦ ንጅምር ሓደስ እንተዳ ኮይና ከምታ ቀዲመ ዝበልክዎ ዝነበርኩ ወንጌል ዮሐንስ ትጅምሩ ወንጌል ዮሐንስ ተንብቡ ድሓር እንደገና ካብ ወንጌል ማቴዎስ ትኸዱ ወንጌል ማርቆስ ሉቃስ ኢልኩም ከዓ ትኸዱ ግብረ ሐዋርያት ኢልኩም ትኸዱ ማለት እዩ ግን መጀመርያ በወንጌል ሓደስ እንትኮንኩም ማለት መጽሐፍ ቅዱስ አንብብኩሞ ግን እቲ ኣዕኑድ ዝኾነ ትምህርትታት ናይ መጽሐፍ ቅዱስ ዘይትፈልጥዎ ትኾንኩም ከዓ ትንቢት ዳንኤል ከም ዘንብቦ ዘለኹ ራእይ ዮሐንስ ትንቢታት ብዛዕባ ዘመንና መጽሐፍ ቅዱስ እንታይ ይብል ኢልኩም ተገዳስነት ከተሕድሩ በዛ ኣጋጣሚ እዚ ዕድመኩም ማለት እዩ ስለዚ ኤለን ዋይት ብዛዕባ ዳንኤል ኣብ testimonies for the church ዝብል መጽሐፍ ከምዚ ላ ጽሒፋ ዳንኤል ወላኳ ከማና ዝድኻሙ ሰብ እንተነበረ ቅዱስ ጽሑፍ እንታ ዘይነበሮ ባህርያት ወይ ጥባይ ከም ዝነበሮ ገይሩ ይገልጾ ሰብ ወላ ኣብዚ ህይወት ውን ተኾነ ንኣምላኽ ሓይሉ እንተዳጊርዎ ንኹልተ ኣምላኽ ዝቀረበሉ ምቹ ኣጋጣሚታትን ሓለፋታትን በውሕሉል ኣገባብ እንተተጠቂሙሉ እንታይ ክኸውን ከም ዝኽእል ንምርኣይ ህይወት ዳንኤል ከም ዝተኸለዐ ኣብነት ኮይኑ ተዋሂብዎ ኣሎ ስለዚ ካብዚ ናይ ዳንኤል ህይወት ክንመሃር ንኽእል ማለት እዩ ኣድላይነት ናይቲ ነፍሲ ብጸሎት ክትረኽቦ እትኽእል እፎይታን ዕረፍትን ስለ ዝተገንዘበ ዕለት ዕለት ኣብ ቅድሚ ኣምላኽ ጸሎትን ምህለላን ብልቢ ይቐርብ ነበረ እዚ ብምግባሩ ጎዳጉድ ኣናብስ ተኸፊቱ ክጽበዮ ከም ዝኽእል እንዳፈለጠ እውን ተኾነ ካብዚ ናይ ጸሎት በረኸት ነፍሱ ክትሕረም ኣይፈቐደን ዳንኤል ንኣምላኽ ኣፍቀሮን ፈርሆን ተኣዘዞን እንተኾነ ግና ካብቲ ብልሹ ጽልዋታት ንምምላጥ ካብ ዓለም ኣይረሓቐን ብሕያውነትን ልግስን ኣምላኽ ኣብዛ ዓለም እንዳነበረ ካብኣ ከይኮነ ኮይኑ ድማ ነበረ እንታይ ማለት እዩ ኣብ ዓለም እንዳነበርካ ኢየሱስ ስለ ደቂ መዛሙርቱ ክጽልይ ከሎ እንታይ ኢሎም ካብ ዓለም ከተውፅኦም ዘይኮንኩ ጽሊ ዘለኹ ካብ ኣብ ዓለም እንዳሃለው ከሎ ካብቲ ፉቅ ትሕልው ናይ ግድን ኣብ ዓለም ክንነብር ኣለና ናይ ግድን ሰባት ክንነብር ኣለና ገለገለ ሰባት መነኮስ ፈላሲ ኮይንካ ኣብ በረኻ ኣብ ገዳም ክትከይድ ኢኻ መታን ካብ ሓጢያት ክትርሕቕ ዘገለ ዝብላ ተሓስባ ኣብ መጽሓፍ ቅዱስ ኣይንረኽቦን ኢና ኢየሱስ እኳ ዳ እንታይ ኢሉ ካብ ዓለም ኣብ ውሽጢ ሰባት ክትነብር ክትክእል ኣለካ ሓጢያት ማለት እንታይ ማለት ሓጢያት ልብኻ ክቕየር ኣለዎ እምበሪ ፊዚካሊ ወይ ድማ በአካልካ ንስኻ ስለ ዝረሓቕካ ካብ ሓጢያት ርሒቕካ ማለት ኣይኮነን ሓሳባትካ ክቕየር ኣለዎ ከምቲ ኢየሱስ ተዛረቦ ንኒቆዲሞስ ካብ ማይን መንፈስን ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን ኣብ ካልእ ጽሑፍ ድማ እንታይ ኢሉ ኣሎ ኣብ ትንቢት ሕዝቅኤል ሓድሽ ልቢ ክህበኩም ናይ ስጋ ልቢ ክህበኩም ናይ እምኒ ልቢ ካባኹም ከውፅእ ጽሩይ ማይ ክነጽገልኩም መንፈሰይ ከፍስሰልኩም ብትእዛዛተይ ድማ ከመላልሰኩም እዩ እንታይ ማለት እዩ ክቕይረኩም እዩ ኣምላኽ ብመለኮታዊ ሓይሊ ገይሩ ይቕይረካ እዩ እዚ ተስፋ ሂቡ ስለ ዘሎ ድማ ሰብ ክጽሊ ክኽእል ኣለዎ ማለት እዩ ከምኡ ኢልካ ኢኻ ትጽሊ እምበር ካብ ሓጢያት ክትርሕቕ ኢልካ ካብ ሰብ ተገሊልካ ኣብ ጎቦታት ኣብ በዓትታት ተሓቢእካ በይንኻ ኣይትነብርን ኢኻ ስለዚ ዳንኤል ድማ ከምኡ ኣይነበረን ኣብ ቤተ መንግስቲ ዘገልግል ዝነበረ ሰብ እዩ ብሕያውነትን ልግስን ኣምላኽ ኣብዛ ዓለም እንዳነበረ ካብኣ ኮይኑ ድማ ካብኣ ከይኮነ ኮይኑ ድማ ነበረ ብኩሉ እቲ ፈተናታትን ኣቓልቦ ዝስሕብን ዝምስጥን ናብራ ቤተ መንግስቲ ተኸይቡ ከሎ ንጽህና ነፍሱ ሕሉ ነበረ ነቲ ኣምላኽ ዝሃቦ መትከላት ኣነባብራ ከም ከውሒ ጸኒዑ ነበረሉ ንኣምላኽ ሓይሉ ገበሮ ኣብ ብርቱዕ ፈተናን ፀበባን ከሎ ድማ ኣምላኹ ኣይሓደጎን ስለዚ ሎሚ ኣምላኽ ካይሓድገኩም ተደኣ ዘልይኹም እግዚኣብሔር ኣብ
كل التحالفو مئتاوكم موصاكم مساكم كون ترادل مسانا كون ترادلنا تا نقبر كيلالنا نعو امنات نكون لنا نعو نفطو لنا نعو دماني كنسعبو كنكيل لنا كبرات سمعتي حادرا نزم الاختي لب يغبرلو دغنا نزام الاختي اسمعكم ما نخالو السبات حبروهم نغروهم تداليلو تصحف بقلل خريو خو اليوم مصحف قدس كنبو خو اليوم قال እግዚአብሔር በመስማዕ ድማ ክባረኹ ክእሉ እዮም እንታ ቀዲመ ዝበልክዎ መጽሓፍ ነቢ ዳንኤል እና ነጽንዕ ዘለና ካብ መጀመርያ ትሒዝና ብተኸታታሊ መንገዲ ክሳዕ መወዳእታ ክንከይድና ማለት ስለዚ ኣብ ዩቱብ ኣለኩም ክትርእይዎ ትኽእሉ ኢኹም ተባረኹሉ ንኻልኦት ሰባት ድማኒ ኣካፍልዎ እዛ ሕጂ ዘንበብክዎ ካበያ ካብ ናይ ኤለን ዋይት ጽሑፍ እያ Testimonies for the Church volume 4 chapter 56 page 569 ማለት ስለዚህ እዚ ኣብኻ ክትረኽብዎ ትኽእሉ ኢኹም ማለት ኣምላኽ ይባርኽኩም ከምቲ ኩሉ ሰዓት ንገብሮ እንታ ክንገብር ኢና ብጸሎት ክንዓጽ ኢና ንጸልይ እግዚአብሔር ኣምላኽ ሰማይን ምድርን ዝፈጠርካ ተመስገን ነመስግነካ ኣለና እዚ ግዜ ስለ ዝሃብካና ተመስገን ተሪፉ ንዘሎ ግዜና ምሳና ኩን ኩሎም ነዚ ሰምዕዎ ባረኮም ምስትውዓል ሃቦም በዚ ሰምዕዎ ቢሎም ክባረኹ ድማ ንስኻ ምስኦም ኩን ስም ኢየሱስ ንጸልይ ኣሜን ስለዚህ ክቡራት ሰማዕቲ ከምቲ ኣቀዲመ ዝበልክዎ ኣብ ትዝቅጽል ሻሙናይ ምበል ሸሞንተ ማለት ሻሙናይ ምዕራፍ ክፋል መጽናዕቲ ክሳዕ ንራኸብ ኣምላኽ ምሳኹም ይኹን ድሓን ኩኑ ኣብ ዝቅጽል ክሳዕ ንራኸብ ሰላም ኩሉ ሰላም ኣምላኽ ይብዛሓልኩም ብለኩም ባር